ምስጢር ክህበኩም። እዚኣ ነስመራ ደዊልኩም ኣረጋግፅዋ ኢኹም። ማዕረ ክንደይ ብልሽውና ከም ዝግበር ዘሎ ኣብ ኤርትራ ከዓ ክትሪእዎ ኢኹም። እቲ I don't know፣ ኣነ መንግስቲ የለን ኢለ በቃ ቀቢፀ ሕጂ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፂአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ክሳብ ዝናነይና ደስ ዝባሃሉ ቪድዮታት እኒሁ። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትርስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። እስኪ ንኽላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክትኾን እስኪ ብዛ ዝለላ ቪድዮ እስኪ ርኢናያ ንመለስ። ንሕናስ መጀመርታ ክንመጽእ እንከለና፣ ካብ ዓድና ክንወጽእ እንከለናስ እንታይ ይብሉና ነይሮም? ነዞም ናይ ደገ ኣሞይ ሓትነይ ሓወቦይ ገለ ዝበሃሉ ነገራት ኣይትድውለሎምን ኢኻ። ንምንታይ ሰልዲ ስደደልና ስለ ትብሎም ዝመስሎምሲ ኣይቅበሉኻን እዮም። ሽዑ በቃ ከሰዱልካ ኣብ ዝኸኣሉ ገለ ስለ ዝድውሉልካስ በቃ ከይተሰክፎምሲ ኣይትድውለሎምን ኢኻ። ስቕ ኢኻ ትብሎም ኢሎምና። ስቕ ኢና ንብል ነይርና። እዞም ካብዚ ዘፋነናኩም ሕጂ ሎሚ ሎሚ ዝኸድኩም፣ ሕጂ ኣብዚ ቀረባ እዋን ዝኸድኩም ገለ ሰባትሲ እንታይ እዩ ሽግርኩም? ቴሌፎንኩም ዘይትቕበሉ? ዕዳን ዕንዲዳን ከም ዝኾንኩም ንፈልጠኩም ኢና። ብልቓሕ ከም ትናበሩ ዘለኹም ንፈልጥ ኢና። ኣብዚ ገንዘብ ዘየጥረኹምሲ ከመይ ጌርኩም ኢኹም ሕጂ ኣብ ሓፂር ግዜ ከይድኩም ኣብኡ ገንዘብ ኣጥሪኹም ክትሰዱልና ኢልና ክንሓስብ? ቴሌፎን ወይ ተቐበሉ ወይ ከዓ get out of our lives። ደማሙ። ተቐበልዋ፣ እዛ ሓፍትና ሓሪቓ ናይ ኣሕዋት። ማት ተቐበልዋ። እንታይ ከይራትኩም? ክሳብ እምዚ ትሓርቕ። እዋ። ናጽር እስኪ። ወይ ጉድ። ሞይተ ይብለና ኣሎ እዚ ከዓ። ብልብኻ ዶ ተፍቅር ዋላ ብምንታይ? ኣነ ብዓይነይ ዘፍቅር። What? ሃነነይታ ድዩ ክሕዘካ ዋላ ፍቕሪ? ኣነ ምስ ረኣኹ ኣይፈትዋ። ምስ ረኣኻ ትፈትዋ፣ ሽዑ ንመን እዝዞ? ንሓንጎልካ? ንሓንጎል እያ። ሽዑ እንተ ፍቂርካ ምሽ ኣብዚ ልብኻ ትግ፣ ትግ፣ ትግ። ና፣ እንድሓር ናብ ኣፈይ ዝመጽእ ዝዛረብ። በቋራጭ ኢና ሸላምታት የለን። ፈለማ ዶ ልብኻ ትግ ትግ ብል? ከመይ ገይሩ ናብ ልበይ ክመጽእ ተርእያ እዚኣ ኸ? ኦኬ፣ ንሓንሳብ እሞ ኣፍቅረና። እንታይ ይስማዓካ ሽዑ ትሪኢኻ? ደስ ትብልኒ። ኣፍቂርካኒ? ያ፣ ግን እንታይ እስኪ 36 ደሓን ትረኪ። ኣታ እሞ ከምኡ ከይበሃል እንደ ደሓነይ ስሙን ግደፎ። ንሓንሳብ እኮ ኢለካ፣ ንኹሉ ግዜ ኣይኮነን። ዋይ ሸላ። ሙሉእ ካይራኹ። እንተ ደሓን ካብ ዝኣኽለካ እዩ። ሞት ከንፈር ክሳብ ክስታይ ኮይንዋ። ፎር ኤግዛምፕል ደሓነይ ኣፍቂርካ እንዶ ኣለኻ? ኣየፍቀርኩኹም ትቐርባ። ኣታ ንሓንሳብ። እሱ ልቡ ተግተገ ይብለይ። በቃ ቀጥታ ተፍቂርዎ ኮንፊደንስ እኒአዎ ከይዱ ይጥይቓ። ሰብኣይ ማለት ለለ እምዚ። እምበይ ኣፍቂረ ምናምን ኣልኻ ልበይ ተሰይረ ምናምን ኣልኻ መቸም። ኣረ ኣፍቂረ ከለኹ ባዕ፣ ተሃኮት። ኦኬ፣ እንታይ ይስማዓካ ኣሎ? ኣብ ዓይነይ። ኦኬ፣ ኣብ ዓይንኻ? ድሕሪ ዓይንኻ ኸ? ይዛረቡ ኣለኹ፣ ናብ ርእሰይ ኮነ ደይቡ። ናብ ርእስኻ ደይቡ? ደይበ። ሸጣ። እዛ ጓል ኪሮስ ዓይኒ። ከመይ ገይሩ እሞ ክድይባ ኣንቲ ጓል ኪሮስ? ኦኬ። እንተ ፈቲኻ እኮ ኢና ሓንቲ ጓል ኣብ ርእስኻ ዲፕ ዝብለካ። እሞ ፎር ኤግዛምፕል ኢለካ ኣነ። ፎር ኤግዛምፕል፣ ሕራይ፣ ማዕረ ክፍትነካ ኢልና። እሺ፣ ላሕሚዋ። እሺ፣ ናውፅን። እዛ ቪድዮ ነዛ ናይ መጻኢት ኣፍቃሪት ኣብጽሑለይ። እንታይ ኣሎ እስኪ ሕጂ ተመጻኺ ንስኺ? እንታይ ጸገም ኣሎ ሕጂ ተመጻኺ? ፈልጥ እኮ ብመዓልቲ ከም ትመጽእ እኮ ፈልጥ እየ፣ ግን እንታይ ኣሎ ሕጂ ተመጻኺ ንስኺ? እንታይ ኣሎ ተተቃላጥፍዮ? ዓብይ እሞ፣ ናይኻ ብቻ እኮ ይኾነ፣ ናብ ብዙሕ ሰብ እኮ እዩ። ናይኻ ብቻ ይኾነ። እ? ግን ናይኻ ነገር የድሊ እዩ፣ ንስኻ ተፍተፈል። ሜቢ ተግንያ ትኾን፣ ኣብ ሓደ ሓደ ነገራት፣ ኣብ ሞል፣ ኣብ ካፌ ምናምን፣ ዳሕና ዳሕና ልኾን። ማለት ኩል ኩል ልኾኑ ሰባት ለቐመጥዎ ቦታታት ኮፍ በል፣ ኣብኡ ተግንያ። ብሮ። ሕጂ እኮ ፍሉጥ ምስ ካሊኦም እኮ ኢኻ ትዕልሊ ትዕንድሪ ዘለኺ። ትዕንድራ። እንታይ ጸገም ኣሎ ሕጂ ተመጻኺ? ንዓይ ሰልችኒ ኣሎ ሕጂ። ደዊልክስ ኣበይ ኣለኻ ክረኽበካ ገለ ገለ ተበልክ እንታይ ጸገም ኣሎ? ዋላ ናይ መጻኢት ኣይኩን። ያ ጋድ በጃኻ ራእየና። ቧ። መሪርካ ዶ ምስኪናይ? እሺ፣ እስኪ እዚ ኸዓ ሓንቲ ናይ ጀዲዳ ናይ ዝጸንሐት ቪድዮ እያ። ንኣዋልድ እያ እሞ እዛ ቪድዮ እስኪ ርኢናያ ንመለስ ሓት። ጓል ማለት እንቋቑሖ ማለት እዩ። ራእይዋ እዛ እንቋቑሖ እንታይ ከም ትኾን። ከምዛ ገይረ ክድርብያ እንታይ ከም ትኾን ራእይዋ። ተሰይራ ዶ? ስለዚ ኣዋልና እዚ ማስ ሜድያ ዝኾነ ነገር ሕማቕ ነገር ተገይረን ሼር ኣይንበለን። እቲ ሕማቕ ነገር ንጽቡቕ ነገር ሼር ንግበሮ። ሕማቕ ነገር ተገይረን ብውሽጢ ረኺብና ንመዓደን፣ ኣይንጽረፈን፣ ኣይንዘልፈን። ኣዋልና ብቐሊሉ ዝስበራ፣ ብቐሊሉ እየን ዝስበራ። ንሕና ወዳት ቆርበትና ተሪር እዩ። ኣዋልና ልክዕ ከምዛ እንቋቑሖ ዝረኣኹማ ብቐሊሉ እየን ልበን ዝስበራ። ስደተን ኣይኣኽለን። ኣሕዋትና ኣይንፅረፈን፣ ኣይንዘልፈን። ዝኾነ ነገር ካብ ሕብረተሰብና ወፃኢ ዝኾነ ነገር ተገይረን ኢንዲቪጁዋል ጌርና ብውሽጢ ንርከበን። ምኽንያቱ በዚ መፂኦም ንዓና ንኣሕዋቶም ኣይክብሩን እዮም፣ ኣሕዋቶም ነዋልዶም ይፀርፍዎን ገለገለ እዮም ዝብሉና ዘለዉ። ተረዲኹም? መስሓቓ ፀላእትና ኣይንኹን። ነዋልድና ነኽብረን፣ ንሓብሕበን፣ ስደተን ኣይኣኽለን። I love you all። የስ ሰር። እስኪ ኣሕዋት ናይ ጀዲዳ ቪድዮ ከምቲ ዝሪኢኹሞ ዝመስል እስኪ እዚ ከዓ ናይ ርእሲ ሕቶ ፈትንዋ መልሲ ኣብ ኮመንት። 50 ተኽሊ ነይረን ማይነስ 10 ህንደይ ይኾና? ድሕሪ ሓደ ወርሒስ ህንደይ ይኾና? 50 ተኽሊ ነይረን፣ ሃ። ማይነስ 10 ድሕሪ ሓደ ወርሒ ህንደይ ይኾና? ማይነስ 10 እቲ ድሕሪ ማይነስ 10 ያን 50 ተኽሊ ደኣ እሞ 50 ኾና። ናይ ሚሊ። ኣነ እቲ ዓይነይ ሓንቲ ግዜ ምለስ ያነ። ኣነ ኣንተ መሊሰ ይወስዶ ማይከ። ወፂኡ። ናይ ሚሊ። 50 ተኽሊ ነይረን ድሕሪ ደኣ እሞ 50 ኾና እምበር ከመይ ገይረን ይውስኻ? ስምዐኒ እሞ፣ 50 ተኽሊ ነይረናኒ ማይነስ 10 ካብኡ ድሕሪ ሓደ ወርሒ ህንደይ ይኾና? እምባ፣ 50 ተኽሊ ነይረናኻ ማይነስ 10 ድሕሪ ሓደ ወርሒ? ማይነስ 10። 50 ኾና። ኣይጎድላ ይውስኻ። ወይ ሚሊ፣ እስኪ ሓሳብኩም ኮመንት እናገለፅኩም ናትኩም ንቐፅል እስኪ። How long have you been in Addis? How long have you been in Addis? ክርዳእ ደሞ ኢልካ ኢኻ። How long have you been in Addis? እንታይ ዝብል ኣዲስ? Why? Why? Gift gallery, you were back. እሺ። How long have you been in Addis? Oh, okay. What? 6 years. 6 years. Yeah. Yeah. 6 years. You have a boy? No. ኣይተረዳእኩ። What happened? ኣይተረዳይ። Yes. ኣይ ሚኪ። እሺ፣ ለውጢ እስኪ ኣሕዋት ኣብዚ ከዓ ሒሜታ ሚድያ። ሰላማት ጋይስ፣ ፋጨ እዛ ዓርከይ ከዓ ጨጎራ ፋጨ እዩ። እስከ እዛ ቪድዮ ርኢናያ ንመለስ። እሺ። እንታይ እየን ዘን ብድሕሪት ዘላ? ማጥ ሕሳይ ድዩ? ጓል ላሳዕስዐት ምናምን ብድሕሪታ ኮይኖም ክልተ ወዳት ከምዚ ተኢሎም ሜቢ ጋርድ እዩ ምናምን ምናምን ትብል። ቦዲ ጋርድ እዮም ዝኾኑ ምናምን ትብል። እዚአን እንታይ እየን? ንምንታይ ኢኻ? ወይ መዓልቲ ኢላ ብርኽቲ። ምናልባት ዶ ግጥሚ ጠፊእዎ ኸውን? ኣንታ እዚ ግጥሚ ይኮነን ኣፉ እውን ዝኸፈተ ይመስልኒ። ካልኣይ ዝገረመኒ ናይተን ብድሕሪኡ ዘለዉ ኣሕዋትና እየን። ብኡ ድየን ሓፊረን ወላ እንታይ እዩ? ምናልባት ኣፈራሪሕወን እውን ክኸውን ይኽእል እዩ። ከም ዝመስለኒ እዛ ስታይል ካብ ደመት ትብል ናይ ኤርምያስ ደርፊ ዝወሰዳ እዩ ዝመስል። ያ፣ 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 ትክክል። ደመት እዋይ ክልተ እወ፣ ካብዚ ንላዕሊ ክልተ መወዳእ የለን እምበር፣ ልክዕ ኣለኻ። ኮፒራይት እውን እኮ ክሕተት ኣለዎ ሰብ እዚ። ስድራ ቤት ካንዲዩ ምቕጻዕ ገዲፎምዎ ድዮም? ኣይትጋገ፣ ወለዲ ብጣዕሚ እዮም ዝቐጽዑ። ከምዚ እንዳረኣዩ ስቕ ክብሉ ይክእሉን እዮም። ምናልባት ዶ ቆጽዕዎ ከለዉ ብዙሕ ግዜ ስሒቶሞ ኾኑ። ሕጂ ትርኢ ኣለኻ ግጥምን ደርፍን ዝስሕት ዘሎ ሰብ። ወይ ጉድ። እሺ፣ ናቕጽል እስኪ። ንሕና ሞደርን ላይፍና እንታይ እዩ ደርሆ ቅንጥብ፣ ቅንጥብ፣ ቅንጥብ። ኣብ 12፣ ኣብ 11። በዚ ጀበና ቡፍ፣ ቡፍ፣ ቡፍ ትብለካ። እውይ ከጽልእ። ምሽ ዶ ፍቕረይ? ሓቅኺ። ማለት ባህልና እኮ እዩ፣ ሕደግባ። ሓንቲ ንኾርዐላ፣ ደስ ዝብለና ባህሊ እኮ እሳ እኮ እያ። እዋ። እዛ ጓል ኣይትሓዙላ። እሺ፣ ናቕጽል እስኪ፣ እዚ ከዓ ናይ ሎግቢባ ቪድዮ ላሪናያ ንመለስ። ንኽትጋግየሉ ዝጽበ ሰብ ንጽቡቕ ተግባራትካ ኣይቆጽሮን እዩ። 100% ሓቂ። 99 ግዜ ጽቡቕ ጌርካሎም መበል 100 ከም ሰብ ተጋጊኻ እንተበዲልካዮም ንዓዮም ዝቖጽርዋ። Yes, sir። እስኪ ኣሕዋት ኣብዚ ከዓ ናይ መጨረሻ ቪድዮና ክትኾን እስኪ ኣብዚ ዘላ ቪድዮ ሪና ንመለስ። እዋይ፣ ኣቲ ናይ ጅባ እዩ፣ ኩሉ ሓሪቓትሉ። ሓንቲ ምስጢር ክህበኩም። እዚኣ ነስመራ ደዊልኩም ኣረጋግጽዋ ኢኹም። ማዕረ ክንደይ ብልሽውና ከም ዝግበር ዘሎ ኣብ ኤርትራ ከዓ ክትርእይዎ ኢኹም። እቲ I don't know። ኣነ መንግስቲ የለን ኢለ በቃ ቀቢፀ። ሕጂ ሕሎሚ ህዝባዊ ግንባር ኣለዉ ድዮም የለውን I don't know። እሶም ተኣሲሮም ከይኮኑ ባዕሉ ኣነ የጠራጥረኒ። ህዝባዊ ግንባር ንባዕላ ተኣሲራ ከይትኸውን የጠራጥረኒ። ሲሪየስ የለኩም ዘሎ። ኤርትራዊ ኣበይ ኣሎ እንዳበልካ እዩ ዝስደን ዘሎ። እዛ ባራኪዮ ንፉዕ ስነ ጥበበኛ ባራኪዮ ኣብዚ ገዛ ኣምፂና ዳርጋ ህዝቢ ብተኣምር ልቡ ሰሚዱ ገንዘብ ኣዋፂኡ። ናይ ባራኪዮ ሕዙ ሕዙ ፁፁዩ ኣነ ከምዚ ኢልካ ዘይብል ኣይዛረብኒ። ሕዝዋ ኣብ ኣስመራ ከድኩም ፃሪዋ ፅባሕ ንራኸብ ኢና። ምስ ባራኪዮ ምስ ብፆቱ ሻሂ እንዳሰተየ ሓንቲ ፅብቕቲ ቆልዓ ስማ ዋላ ስእላን ክዝርግሖ ይኽእል እየ፣ ግን ደሓን እንታይ ገበረት እሳ ስማ ክነግረኩም ይኽእል እየ። By the way ስማ ባዕልኹም እውን ክትብልዎ ትኽእሉ ኢኹም። ኣብ ናይ ፅባሕ ግን ደሓን ፅባሕ ይኹነልና። ኣይ ስማ ፍሉጥ እዩ። እታ ቀዲማ ዝረኣኹም ሰብ እያ ማለት ንባዕሉ እቲ ባራኪዮ ኣብ ኢንተርቪው ገሊፅዋ ነይሩ እዩ። ከምፃልኩም እየ እታ ዝተዛረባ። እዛ ቆልዓ ንባራኪዮ ብመኪና ገራ ተሃርሞ እሞ ሓደ እግሩ የብል ይጉዳእ። Which is እታ ሓንቲ ሕጂ ንሕክምና ወሲዶሞ ሰንቢዶም እታ ቆልዓ ንግዚኡ ኣብ ትሕቲ ቀይዲ ትኣቱ። ንእሽተያ ኣብ ትሕቲ ቀይዲ ትኣቱ እሞ ካብ ቤት ማእሰርቲ ወፅያ ኣውፂኡ ኡጋንዳ ሰዲድዋ። ባራኪዮ ንሕክምና ናብዚ ምስ ወፀ እታ ቆልዓ ተመሊሳ። ምስ ጆቶኒ ብዕርክነት ነዊሕ ስለ ዝገበሩ ጆቶኒ ዝብሎ ዘሎ ንኣወል ስዒድ እዩ። ምስ ኣወል ስዒድስ ብዕርክነት ነዊሕ ጌራ ነይራ ሽዑ እዩ ዝብል ዘሎ። ዓርኪ ጆቶኒ እያ። ነዊሕ ስለ ዝገበሩ ድሕር ናብ ዩጋንዳ ምኻዳ ኣብ ኤርትራ ካታጎሪ ኣሎ። ክጣየስ ኮይኑ ገደለ ተኮይኑ ብዙሕ ኣሎ። ድሕሪኡ ተመሊሳ ናብ ኣስመራ ከመይ ዝበለት መኪና ሒዛ ከዓ ኮለል ትብል ኣላ። እስኪ ኣሕዋት እቲ ቪድዮ ከምቲ ዝሪአኹሞ እዩ ዝመስል። ማዕበል ዝብለና ዘሎ ከምቲ ዝሪአኹሞ ኣውል ስዒድ ንኣውል ስዒድ ኣፍቃሪቱ ዝነበረት ንዝሓውና መኪና ጌራ ረጊፃቶ እሞ ግን ኣወል ካብ ቤት ማእሰርቲ ኣውፂኡ ናብ ኡጋንዳ ሰዲድዋ። ካብ ኡጋንዳ ምስ ሰደዳ እቲ እግሩ ዝተረገፀ መንእሰይ ካብ ዓዲ ካብ ኤርትራ ምስ ወፀ ካብ ኤርትራ ናብ ውጭ ናብ ኣውሮፓ ምናምን መስለ እንተ ሳሒተ ምስ ወፀ እታ ቆልዓ ናብ ኤርትራ ኣትያ። ድሕሪኡ ሕዚ ኣብ ፅቡቅ ኩነታት እያ ዘላ፣ ፅቡቅ መኪና ሒዛ ትዘረላ ምናምን ይብለና ኣሎ። እስኪ ሓሳብኩም ኮመንት እናገለፅኩም ቢኦ ጋይስ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ልመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ እናገበርኩም ፒስ ይመችኩም ደቂ ዓበይቲ።